ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ምስ ሓደ ንኡስ ኦሎምፒካዊ ኣትለት ዝላለ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣብ ንኡስ ዕድሚኡ ኣብ ውድድር ኦሎምፒክ ክሳተፍ ዝበቕዐን ኦሎምፒካዊ ዝብል ማዕረግ ዝረኸበን ኣትለት እዩ። ወናኒ ክልተ ሃገራዊ ክብረ ወሰናት እዩ። ናይ ወትሩ ሕልሙን ዕላምኡን መዳልያ ኦሎምፒክ ምምጻእ እዩ። ቅድሚ ኣትለት ምዃኑ ተጻዋታይ ኩዕሶ እግሪ ዝነበረ ስፖርተኛ እውን እዩ። ሓደ ካብቶም ብርቂ ርኽበታት ኣትለቲክስ ኤርትራ ናይዚ ግዜ እዩ። ኦሎምፒካዊ ኣትለት ዳዊት ሰዓረ ብርሃን ይኹን። ኦሎምፒካዊ ኣትለት ዳዊት ሰዓረ ኣብ 2004 ካብ ኣቦኡ ኣቶ ሰዓረ ብርሃን ይኹን ካብ ኣዲኡ ሶፍያ ጸገ ኣብ ኣስመራ ተወሊዱ። ኣብ መዋዕለ ህጻናት ዓዲ ጓዕዳድ መንቋቋሕታ ናይ ትምህርቲ ዝቐሰመ ዳዊት ምስ ምቕያር መንበሪ ቤት መባእታ ኣብ ዓዲ ኣቤቶ ማእከላይን ካልኣይን ደረጃ ትምህርቱ ድማ ኣብ ሰምበል ተኸታቲሉ። ዳዊት ሰዓረ ኣብዚ ግዜ ስምን ዝናን ረኺቡሉ ዘሎ ዓውደ ስፖርት ኣትለቲክስ እዩ። ይኹን ግን እዚ ኣብዚ ግዜ ኣብ ደረጃ ኦሎምፒካዊ ማዕርግ በጺሑ ዝርከብ ትስፉ ኣትለት ንኣትለቲክስ ሃንደበት እዩ ኣትይዎ። ነባሪ ዓዲ ኣቤቶ ኣብ ዝነበረሉ ግዜ ተጻዋታይ ኩዕሶ እግሪ ክኸውን ብምሕላን እዩ ምስ ጋንታ ፓራዲዞ ተጠርኒፉ ናይ ኩዕሶ እግሪ ህርፋኑ ከርዊ ተበጊሱ። ምስ ስድራ ቤቱ ናብ ሰምበል ኣብ ዝቐየረሉ ግዜ ግን ንናይ ምጉያይ ዓቕሙ ዝረኣየት ኣትለት ቤተልሔም ፍትዊ ምስኣ ጉያ ክጅምር ምኽሪ ወስ ኣበለትሉ። ንሱ እውን ምኽራ ከየዕበረ ንሕቶኣ ብኣዎንታ ተቐበሎ። ዳዊት ሰዓረ ዋላ እኳ ካብ ግዜ ቁልዕነቱ ተጻዋታይ ኩዕሶ እግሪ ንምዃን ተበጊሱ እንተነበረ፣ ብምኽሪ ኣትለት ቤተልሔም ፍትዊ ኣንፈቱ ናብ ኣትለቲክስ ምስ ኣቕንዐ ግን እቲ ዝያዳ ተውህብኡ ኣብ ኣትለቲክስ ጸኒሕዎ። ኣብ ፈለማ ናይ ኣትለቲክስ ጉዕዝኡ ኣብ ውድድራት ማእከላይ ርሕቀት ማለት ኣብ ናይ 400፣ 800 ከምኡውን 1500 ሜትሮ ኣተኩሮ ገይሩ ክሰርሕ ዝጀመረ ዳዊት፣ ኣብዚ ግዜ ምስ ብራኸ ቁመንኡን ናይ ምጉያይ ዓቕሙን ዝጎየሉ ርሕቀት ካብ 1500 ሜትሮ ክሳብ 10 ኪሎ ሜተር ዘርጊሕዎ ኣሎ። ዳዊት ኣብ 2021 ኣብ ናይ ማእከላይ ዕድመ ሻምፒዮን ድሕሪ ምዃኑ፣ ንቐጻሊ ናይ ኣትለቲክስ ጉዕዝኡ ነዳዲ ክውስኸሉ ዝኽእል ዕድል ረኸበ። ኣብቲ ዓመት ኣብ ኬንያ ኣብ ዝተኻየደ ናይ ማእከላይ ዕድመ ሻምፒዮን ዓለም ማልያ ሃገራዊት ጋንታ ኣትለቲክስ ኤርትራ ለቢሱ ክሳተፍ ርሒብ ዕድል ተኸፍተሉ። ግዜኡ ለብዒ ኮቪድ-19 ዓለም ሙሉእ ኣስፋሕፊሕሉ ኣብ ዝነበረሉ እዋን፣ ዳዊት ኣብ ኦሎምፒክ ፓሪስ ከሳትፎ ዝኽእል ግዜ ሚኒማ ንምምጻእ ኣብ ሓያል ስራሕ ተጸምደ። ዝበለጸ ሰዓት ኣመዝጊቡ ተሳታፊ ፓሪስ ኦሎምፒክ ንምዃን ኣብ ዝተፈላለዩ ውድድራት እኳ እግሩ እንተሓወሰ ክሰምረሉ ግን ኣይከኣለን። ኣንፈት ጉዕዝኡ ናብ ካልእ ኣብ ዝቐየረሉ ኣጋጣሚ ግን ንኣትለቲክስ ሞይኡ ፍልልያት ዝፈጠረ ዓቢ ብስራት ተነግሮ። ኣብ ኦሎምፒክ ፓሪስ ክትሳተፍ ኢኻ ዝብል ዓቢ ብስራት። ዳዊት ሰዓረ ኣብ ኦሎምፒክ ፓሪስ ኣብ ናይ 5 ኪሎ ሜተር ውድድር እዩ ተሳቲፉ። ኣብቲ ውድድር ድማ መበል 19 ተርታ ሒዙ ውድድሩ ፈጺሙ። ኪንዮ ዘመዝገቦ ትስፉ ውጽኢት ድማ ኦሎምፒካዊ ዝብል ማዕርግ ሒዙ እውን ናብ ሃገሩ ተመሊሱ። ኣብ ታሪኽ ኣትለቲክስ ኤርትራ ሓደ ካብቶም ብዕድመ ዝነኣሱ ኣብ ኦሎምፒክ ክሳተፉ ዝበቕዑ ኣትለት ክኸውን ዝኸኣለ ዳዊት፣ ኣብ ንኡስ ዕድሚኡ ኦሎምፒካዊ ዝብል ሽሞት ክረከብ ምኽኣሉ ንቐጻሊ ስርሑ ድርብ ሓላፍነት ከም ዘሰክሞ ይገልጽ። ዳዊት ወሲኹ ቅድምን ድሕርን ኦሎምፒካዊ ምዃኑ ክልተ ዝተፈላለዩ ባህርያትን ሓላፍነትን ዝነበሮ ኣትለት ከም ዝነበረ ኣይሓበአን። ዳዊት ኣብዚ በጺሕዎ ዘሎ ደረጃ ንኽበጽሕ ኣበርክቶ ኣሰልጠንቱን ጋንቱ ጋንታ ፍረ ጻዕርን ብቐሊሉ ዘይግለጽ ዓቢ ኣስተዋጽኦ ከም ዘለዎ እዩ ዝሕብር። ኦሎምፒካዊ ኣትለት ዳዊት ሰዓረ ን2025 ብሰለስተ ናይ ኤርትራ ክብረ ወሰናት እዩ ተቐቢልዋ። ወናኒ ዝበለጸ ሃገራዊ ሰዓት ኣብ ርሕቀታት 1500፣ 5000 ሜትሮን 10,000ን እኳ እንተነበረ፣ ኣብዚ ግዜ እዚ ግን እታ ናይ 10 ኪሎ ሜተር ክብረ ወሰኑ ብወዲ ጋንቱ ኣትለት ሳይሞን ተስፋ ገርግሽ ተታሒዛ ብምህላዋ፣ ኣብዚ ግዜ ብደረጃ ክብረ ወሰን ሒዝወን ዝርከብ ርሕቀታት ናይ ክልተ ውድድራት እየን። ዳዊት ሰዓረ ሓደ ካብቲ ብፍሉይ ኣመዝጊብዎ ዝነበረ ክብረ ወሰን፣ እቲ ብኦሎምፒካዊ ኣትለት ዘርእሰናይ ታደሰ ተታሒዙ ዝነበረ ክብረ ወሰን ዝበለጸ ሰዓት ኣብ 10 ኪሎ ሜተር እዩ። ዘርእሰናይ ታደሰ ነዚ ክብረ ወሰን ኣብ ከተማ ማንቸስተር ኣብ ዝተኻየደ ውድድር እዩ ንጸወቱ ብ27 ደቂቕን 24 ካልኢትን ብምዝዛም ዝበለጸ ብኤርትራዊ ዝተመዝገበ ሰዓት ክሕዞ በቒዑ ነይሩ። ኣትለት ዳዊት ሰዓረ ድማ ነቲ ን17 ዓመታት ከይተሰብረ ዝጸንሐ ክብረ ወሰን ኣብ ወርሒ ጥሪ ናይዚ ዓመት ብዝሃረሞ 27 ደቂቕን 21 ካልኢትን ንናይ ዘርእሰናይ ታደሰ ክብረ ወሰን ከመሓይሾ ክኢሉ። ኣትለት ዳዊት ሰዓረ ነዚ ናይ ዘርእሰናይ ታደሰ ክብረ ወሰን ንምስባር ምስ ኣሰልጠንቱ ብፍሉይ ከም ዝሰርሓሉ ገሊጹ። ናይ ወትሩ ዕላማ ኦሎምፒካዊ ኣትለት ዳዊት ሰዓረ ኣብ ኦሎምፒክ መዳልያ ምምጻእ ዝብል እዩ። እዛ ወትሩ ካብ መልሓሱ ዘይፈልያ ዕላማ ንምትግባር ኣብ ቃሉን ዕላምኡን ልዑል እምነት ከም ዘለዎ ይገልጽ። ናይ ኦሎምፒክ መዳልያ ዘርእሰናይ ታደሰ ኣብቲ ዳዊት ዝተወልደሉ ዓመት፣ ማለት ኣብ 2004 ዝመጸት እያ። ናይ መጻኢ መደብ እዚ ትስፉው ኣትለት እውን ነታ ብዘርእሰናይ ታደሰ ጥራይ መጽያ ዘላ መዳልያ ኦሎምፒክ ኤርትራ ንምውሳኽ እዩ። ዳዊት ምስቲ ዝተወልደሉ ዓመትን ምስ ዘርእሰናይ ታደሰ መዳልያ ዘምጽኣሉን ግዜ ብምንጽጻር፣ መዳልያ ኦሎምፒክ ከምጽእ ናብዛ ምድሪ ዝመጽእ ኣትለት ምዃኑ ይገልጽ። ኦሎምፒካዊ ኣትለት ዳዊት ሰዓረ ኣብ ንኡስ ዕድሚኡ ደርዲርዎም ዘሎ ኣህጉራውያን ዓወታትን ተጎናጺፍዎም ዘሎ ክብርታትን ብቑጽሪ ኣዝዮም ብዙሓት እዮም። ገለ ካብኣቶም ንምጥቃስ ዝኣክል፣ ኣብ 2004 ኣብ በርሊን ኣብ ናይ 10 ኪሎ ሜተር ቀዳማይ፣ ኣብ ቫሌንሽያ ኣብ ናይ 10 ኪሎ ሜተር 10ይ፣ ኣብ ቤልጁም ኣብ ናይ ውሽጢ ገዛ ናይ 3 ኪሎ ሜተር ቀዳማይ፣ ኣብ ሽወደን ኣብ ናይ 5 ኪሎ ሜተር ሻውዓይ፣ ኣብ ኖርወይ ኣብ ናይ 3 ኪሎ ሜተር ካልኣይ፣ ኣብ ቤልጁም ኣብ ናይ 5 ኪሎ ሜተር ሓምሻይ፣ ኣብ ኦስቲን ድማ ኣብ ናይ 5 ኪሎ ሜተር ራብዓይ ደረጃ ሒዙ። ኣብ 2025 ኣብ ቫሌንሽያ ክብረ ወሰን ዘርእሰናይ ታደሰ ኣብ ዘመሓየሸሉ ናይ 10 ኪሎ ሜተር ውድድር ታሽዓይ፣ ኣብ ሽወደን ኣብ ናይ ውሽጢ ገዛ 1500 ሜትሮ ካልኣይ፣ ኣብ ሽወደን ኣብ ናይ ውሽጢ ገዛ 3 ኪሎ ሜተር ቀዳማይ፣ ኣብ ሽወደን ኣብ ናይ ውሽጢ ገዛ 1500 ሜትሮ ካልኣይ፣ ኣብ ሽወደን ኣብ ናይ 10 ኪሎ ሜተር ናይ ጽርግያ ውድድር ቀዳማይ፣ ኣብ ኖርወይ ኣብ ናይ 5 ኪሎ ሜተር ናይ ጽርግያ ውድድር ካልኣይ፣ ኣብ ቦስተን ኣብ ናይ 5 ኪሎ ሜተር ናይ ጽርግያ ውድድር ቀዳማይ፣ ኣብ ሚያሚ ኣብ ናይ 3 ኪሎ ሜተር ሓምሻይ፣ ኣብ ናይ 5 ኪሎ ሜተር ሻምናይ፣ ኣብ ሎስ ኣንጀለስ ኣብ ናይ 5 ኪሎ ሜተር መበል 14 ደረጃታት ክሕዝ ዝበቕዐ ናይዚ ግዜ ናይ ኤርትራ ብርቂ ርኽበት ዝኾነ ኣትለት እዩ። ብዘይካዚ ዳዊት ማልያ ሃገራዊት ጋንታ ኤርትራ ለቢሱ ኣብ 2021 ኣብ ሻምፒዮን ኣትለቲክስ ዓለም ኣብ ናይ 1500 ሜትሮ ሻድሻይ፣ ኣብ 2022 ኣብ ሻምፒዮን ምብራቕ ኣፍሪቃ ሳልሳይ፣ ኣብ ሻምፒዮን ኣትለቲክስ ዓለም ሪጋ 2023 ኣብ ናይ 5 ኪሎ ሜተር ራብዓይ፣ ኣብ 2024 ኣብ መላእ ውድድራት ኣፍሪቃ ኣብ ናይ 10 ኪሎ ሜተር ሻድሻይ፣ ኣብ ናይ ውሽጢ ገዛ ሻምፒዮን ዓለም ናንጂንግ ኣብ ናይ 3 ኪሎ ሜተር 10ይ ተርታ ሒዙ። ዳዊት ከም ኣርኣያ እናረኣዮ ዝዓበየ ኣትለት ኦሎምፒካዊ ኣትለት ዘርእሰናይ ታደሰ እዩ። ይኹን ግን ዳዊት ክሳብ ሎሚ ኣድናቖቱ ክገልጸሉ ዝኽእለሉ ዕድል ኣይረኸበን ንኣትለት ዘርእሰናይ ታደሰ። ዳዊት ሰዓረ ኣብዚ ግዜ ኣትለት እንተዘይከውን ነይሩ ተጻዋታይ ኩዕሶ እግሪ ምሃለኹ ነይረ በሃላይ እዩ። ኣብ ማእከላይን ሓጺርን ርሕቀታት ዝነጥፉ ኣትለታት ኣታዊታት ገንዘባዊ ሽልማት ናይቲ ዝወዳደሩሉ ርሕቀት ኣዝዩ ውሑድ ብምዃኑ፣ ኣብ ሓጺር ግዜ እኹል ኣታዊታት ናብ ዝረኽብሉ ናይ ነዊሕ ርሕቀት ውድድራት ከቕንዑ እዮም ዝረኣዩ። ኦሎምፒካዊ ኣትለት ዳዊት ሰዓረ ግን ዘገም እናበለ ናይ ኣትለቲክስ ሞይኡ የመሓድሮ ምህላው እዩ ዝገልጽ። ሓይሊ ዝህቡ መድሃኒታት ካብ ግዜ ናብ ግዜ እናተራቐቑ ይመጹ ምህላዎም ዝፍለጥ እዩ። ሎሚ ፍቑድ ዝነበረ መድሃኒት ጽባሕ ውጉዝ ክኸውን ልሙድ ኣሰራርሓ ጸረ ሓይሊ ዝህቡ መድሃኒታት እናኾኑ ይመጹ ኣለዉ። ኣትለት ዳዊት ሰዓረ ንኹነታት ሓይሊ ዝህቡ መድሃኒታት ብዝግባእ ኣጽኒዑን ሓቲቱን ብጥንቃቐ ሒዝዎ ምህላዉ ይገልጽ። ኦሎምፒካዊ ኣትለት ዳዊት ሰዓረ ኣብ ናይ ኣትለቲክስ ሞይኡ እታ ብዝያዳ ዝተሓጎሰላ ኣብ ኦሎምፒክ ፓሪስ ክሳተፍ ምዃኑ ዝተሓበረላ መዓልቲ ክትከውን እንከላ፣ ከም ኣትለት ዝያዳ ዝተቖጥዓላ ዕለት ድማ ኣብ መላእ ውድድራት ኣፍሪቃ ብሉጽ ደረጃ ከመዝግብ ኣብ ምድላዋት እንከሎ ዘጋጠሞ መጉዳእቲ ምዃና ይገልጽ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።